በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ሰድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ለካቲት ዕለት 19 በረከት ረድኤት ቅዱስ ገብርኤል ምስኩላትና ይኹን አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። ወላዲተ አምላክ ቅድስቲ ኪዳነ ምሕረት ኣዴ ልሳን አንደበት ኩነኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓብይ አባ መርትያኖስ ለካቲት 19 በዛ ዕለት ናይ ተጋዳሊ መነኮስ ናይ አባ መርትያኖስ ስግኡ ካብ ሃገረ አቴና ናብ አንጾኪያ ዝፈለሰሉ ዕለት እዩ። አባ መርትያኖስ ኣብ በረኻ ልዕሊ 68 ዓመታት ብቅድስና ዝነበሩ አቦ እዮም። ሰይጣን ነዞም አባ ፊት ንፊት ተዋጊኡ ከውድቆም ስለዘይከኣለ ብዝሙት ብዝተለኸፋ ኣዋልድ የሸግሮም ነበረ። ሓደ መዓልቲ ሓንቲ ጨና ነስኒሳ ብዝሙት ከተውድቆም እንተበለት እግሮም ኣብ ውሽጢ እሳት ሓዊ የእትዮም እግሮም እናተቃጸለ በቲ ዝወፀ ጨና ንኣጋነንቲ ኣርሓቑ። ንዓኣ ከዓ ብንስሓ መሊሶም ንቅድስና ኣብቅዕዋ። እዞም ጻድቕ ካብ ፈተና ንምርሓቕ ኣብ 108 ሃገራት 108 በዓትታት ዝነበሮም ፍሉይ ኣቦ እዮም። ጉንበት 21 ድማ ንእሽቶ ሓሚሞም ዓረፉ። ዝኸበረ ቴዎድሮስ ኣብ ሃገረ አንጾኪያ ኣብ ዘመን ከሓዲ ናይ ፋርስ ንጉስ ሊቀ ጵጵስና ኣብ ዝተሾመ ግዜ ናይ ካህናት ሓለቓታትን ምእመናንን ልኢኹ ንስግኡ ካብ ኣቴና ኣፍሊሶም ናብ ከተማ አንጾኪያ ኣምጽዎ። ብምስጋና እናዘመሩ ድማ ኣኽቢሮም ተቐበልዎ። ዝኸበረ ሊቀ ጳጳሳት ኣባ ቴዎድሮስ ድማ ተሳለሞ እሞ ኣብ ሳጽን ገይሩ ድማ ኣብ ውሽጢ ቤተ ክርስቲያን ኣንበሮ። በዛ ዕለት ከዓ በዓል ገበርሉ። ንእግዚአብሔር አምላኽና ምስጋና ይኹኖ ንዓና ድማ ብጸሎቱ ይምሓረና በረከቱ ድማ ምሳና ትንበር ንዘለዓለም ዓለም አሜን። ለካቲት 19 ዝኽበሩ ዓመታዊ ናይ ቅዱሳን በዓላት ድማ ዓብይ አባ መርትያኖስ ብዝሙት ንኸይሰናኸሉ ንእግሮም ብእሳት ዘቃጸሉ አቦ ከምኡውን ኣባለ ክርስቶስ። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ኤስድሮስ ሰማዕት፣ አቡነ አብየ እግዚእ ጻድቅ፣ አቡነ ስነ ኢየሱስ፣ አቡነ ዮሴፍ ብርሃነ ዓለም ጻድቅ፣ አቡነ ሰይፈ ሚካኤል፣ ቅዱስ ላሊበላ ይምርሃነ ክርስቶስ። በረከት ረድኤት ናይ ዕለት 19 ዝውዕሉ ቅዱሳን ስንክሳር በረከቶም ይሕደረና አሜን። ከምኡ ድማ ናይ ዕለት 20 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት 20 በዚህ ዕለት ዝኸበሩ ባስልዮስ፣ ቴዎዶሲዮስ፣ ጢሞቴዎስ ኣብ ሃገረ እስክንድርያ ብሰማዕትነት መቱ። በረከቶም ምሳና ትኹን ንእግዚአብሔር ድማ ምስጋና ይኹኖ አሜን። ሊቀ ጳጳሳት ቅዱስ ጴጥሮስ። በዚህ ዕለት ዝኸበረ ኣቦ ናይ እስክንድርያ ሊቀ ጳጳሳት ኣባ ጴጥሮስ ዓረፈ። ንሱ ድማ ካብ ኣቦታት ሊቃነ ጳጳሳት መበል 21 እዩ። እዚ ቅዱስ ድሕሪ ሃዋርያ አትናቴዎስ ኣብ ናይ ሽሞቱ መንበር ኣብ ዝተቐመጠ ግዜ ካብ ንጉስ ዳርዮስን ካብ ናይ ከሓዲ ኣርዮስ ወገናትን ብዙሕ መከራ በፂሕዎ እዩ። ክቐትልዎ ኣብ ዝደለዩ ግዜ ድማ ሃዲሙ 2 ዓመት ዝኣክል ተሰወረ። ኣርዮሳውያን ድማ ሉቅዮስ ዝተባሃለ ከሓዲ ሰብ ኣብ ክንድኡ ኣብ መንበሩ ኣቐሚጦም 2 ዓመት ነበረ። ድሕሪኡ ሃይማኖቶም ዘቐንዐ ምእመናን ኩሎም ተላዒሎም ንኣርዮሳዊ ሉቅዮስ ኣሳዲዶም ንኣባ ጴጥሮስ ናብ መንበረ ሲሞቱ መለስዎ። ንኣርዮሳውያን ድማ እንዳ ኣውገዞምን እንዳ ኣሳደዶምን 7 ዓመት ነበረ። ድሕሪኡ ካብዚ ናይ ዝዓለም ድኻም ይዕሪፉ ናብ ናይ ዘለዓለማዊ ዕረፍቲ ከደ። ንእግዚአብሔር ምስጋና ይኹኖ ንዓና ድማ ብጸሎቱ ይምሓረና በረከቱን ምስኩላትና ትንበር አሜን። ከምኡውን ቅዱስ ፊሊሞን መዐንዝር። ቅዱስ ፊሊሞንን አናጉንስጢስ አስቃሎንን ብሰማዕትነት ዓረፉ። እዚ ፊሊሞን ኣቐዲሙ ብጭካኒኡ ብኸሓድነቱ ወደር ዘይርከበሉ ናይ መኮንን ኣርዮስ ኣዝማረን ኣጻዋትን ዝነበረ እዩ። ሓደ መዓልቲ ኣርያኖስ
ንኣናጉንስጢስ ኣስቃሎን ፀዊዑ ንኣጵሎን ሰውእ ወይ ከዓ ስገድ በሎ። ኣስቃሎን ድማ ናብ ፊሊሞን ብምኻድ ኣብ ክንዳይ እንተሰዊእካ 4 ናይ ወርቂ ዲናር ክህበካ እየ በሎ። ፊሊሞን ድማ ብናይ ኣስቃሎን ሓሳብ ተሰማሚዑ ልብስኻ እሞ ሃበኒ ተሸፋፊነ ኣብ ክንደኻ ክስውእ እየ በሎ። ፊሊሞን ኣብ ዝኣተወ ጊዜ ፈሊጦሞ እንታይ ኮንካ በልዎ። ንሱ ድማ ብክርስቶስ ዝኣምን ክርስቲያን እየ በሎም። ኣርያኖስ ከዓ ብሂወት ክትነብር ንኣማልኽቲ ሰውእ በሎ። ፊሊሞን ድማ ብዘይካ ብስም ክርስቶስ ሙማት ካልእ ህይወት የለን በሎ። ኣብዚ ጊዜ ኣርያኖስ ጥምቀት ከይረኸብካ ቀልጢፈ ክቐትለካ እየ ተስፋኻ ክስእን ኢኻ በሎ። ፊሊሞን ድማ ነዚ ምስ ሰምዐ ጥምቀት ናይ ክርስትና መታን ክዕድሎ ናብ እግዚአብሔር ምስ ጸለየ ካብ ሰማይ ብሩህ ደመና መጺኡ ኣጥምዖ። ኣርያኖስ ከዓ በዚ ሓፊሩ ምናልባት ፊሊሞን እንተተመልሰ ኢሉ 3 ወተሃደራቱ ክጸፍዕዎ ኣዘዘ። ቅዱስ ፊሊሞን ድማ ናይ እግዚአብሔር መላእክቲ ስለይ ደስ ክብሎም ስለዝርኢ ዘለኹ ካብዚ ዝኸፍእ እንተጸፍዑኒ ኣነ እውን ኣይፈርሕን እየበለ። ድሕሪ እዚ ኣርያኖስ ትከሓዲ ድማ ባላ ኣብ ዘለዎ ጉንዲ ሰቂሎም ብፍላጣታት ክነድፍዎ ኣዘዘ። ነገር ግን ንቅዱስ ፊሊሞን ጸጋ እግዚአብሔር ሓይልዎ ምንም ከምዘይተንከዮ ኾነ። እቲ ፍላጻ ምንም ከምዘይተንከፎ ንኣርያኖስ ምስ ነገርዎ ደጊሙ ኣነ ቆይመ እናረኣኹ ብፍላጻታት ንደፍዎ ወይ ከዓ ግረፍዎ ኢሉ ኣዘዞም። ኣብዚ ጊዜ ሓንቲ ካብቲ ኩናት ተመሊሳ ንዓይኒ ካብቲ ዝሃርሞ ዝነበሩ ማለት እዩ። ካብቲ ኩናት ተመሊሳ ንዓይኒ ናይ ኣርያኖስ ነዲፋ ኣዕወረቶ። ኣርያኖስ ከዓ በዚ ብጣዕሚ ሓሪቑ ንቅዱስ ፊሊሞን ካብቲ ዝተሰቕሎ ኣውሪዶም ምስ ኣናጉንስጢስ ኣስቃሎን ርእሱ ክቆርጽዎ ኣዘዘ። ከምቲ ዝኣዘዞ ድማ ገበሩ። እዞም ክልተ ቅዱሳን ድማ ገድሎም ፈጺሞም ናይ ሰማዕትነት ኣኽሊል ተጓናጸፉ። ረድኤት በረኸቶም ይሕደረና፣ ብጸሎቶም ይምሓረና፣ አሜን። ከምኡ ድማ ኣቡነ ክፍለ ማርያም ዘዲጋባ እዞም ቅዱስ ትውልዶም እንደታ ክኸውን ከሎ ኣብ 14 ዓመቶም መንኪሶም መኒኖም ይነብሩ ነበሩ። ኣብ ሓደ ወቕቲ ናብ ኣክሱም ከይዶም ወለዶም ናብ ዘለዎ ቦታ በጽሑ። ድሕሪ ቅዳሴ መኽፈልቲ ቆሪሶም ክዕድሉ ከለዉ ኣዲኦም ሓሚቐንን ጸሊመንን ከፊእወንን ስለ ዝተመልከቱ ንኣዲኦም ኣድልዎ ገይሮም ብብዝሒ ሃብወን። ኣዲኦም ግን እዞም ጻድቕ ዝሰርሕዎ ዝነበሩ ኣይፈልጣን ነበራ። እዞም ጻድቕ ካብ ብቕዓቶም ዝተለዓለ መና ካብ ሰማይ እንዳውረደሎም ካብ ከውሒ ድማ ማይ እንዳፈልፈለሎም ይሰትዩ ነበሩ። ኣድልዎ ስለ ዝገበሩ ግን በዚ ስራሖም እግዚአብሔር ተቆጢዑ ንዝሃቦም ጸጋ ከልኦም እሞ ኣቡነ ክፍለ ማርያም ድማ ነዚ ኣብ ዝፈለጡ ጊዜ ብዓብይ ሓዘን ካብ ሰብ ተፈልዮም በዓቲ ዓጽዮም 11 ዓመት ብልቕሶን ብዋይዋይታን ንእግዚአብሔር ለመንዎ። ድሕሪ ድማ እግዚአብሔር ይቕረታኦም ተቐቢሉ ናይ ቀደም ጸጋኦምን ክብሮምን መለሰሎም። ስለ ዓሌትነት ወይ ከዓ ዘረኝነት ክፍኣት ብብዝሓት መሃሩ። ድሕሪኡ ኣብ ዝደረቐ ከውሒ እንዳፈልፈሉ ንኣህዛብ እንዳመሃሩ ከጥምቁ ጀመሩ። ካብ ሰማይ እውን ሕብስቲ እንዳውረደሎም ንህዝቢ ከቕርቡ ጀመሩ። እዞም ጻድቕ ኣብ መጨረሽታ ኣብ ለካቲት ዕለት 20 ከም በዓል ሄኖክን ኤልያስን ዓሪጎም እምበር ኣብ ምድሪ ሞት ኣይቀመሱን። ዓብን ኣደናቕን ገዳሞም ኣብ ኣክሱም ይርከብ። ናይ ኣቡነ ክፍለ ማርያም ረድኤት በረኸቶም ይሕደረና፣ ብጸሎቶም ይምሓረና፣ አሜን። ለካቲት 20 ዝኽበሩ ዓመታዊ ናይ ቅዱሳን በዓላት ኣቡነ ክፍለ ማርያም ዘዲባጋ ዝተሰወረሉ፣ ኣቡነ ገብረ መርዓዊ ዘኣግዶ ኢትዮጵያዊ፣ ቅዱስ ፊሊሞን መዐንዝር፣ ቅዱስ ኣስቃሎን ኣናጉንስጢስ ሰማዕት፣ ቅዱስ ጴጥሮስ ሊቀ ጳጳሳት፣ ናይ ዓብይ ሐዋርያዊ አትናቴዎስ ወዲ መዝሙር። ወርሓዊ በዓላት ድማ ቅዱስ ቴዎድሮስ ሊቀ ሰራዊት ሰማዕት፣ ቅዱስ ዮሐንስ ሓጺር፣ ቅዱስ አክሎግ ቀሲስ፣ ቅዱስ አፄ ካሌብ ጻድቅ፣ አባ አማኒዮስ ዘሃገረ ቶና፣ ቅድስት ሳድጅ የዋሂት፣
ቅድስት አዴና ብሒንሳ ቤተ ክርስቲያንን አክሱም ጽዮንን በረከተን ይሕደረና አሜን። ናይ ዕለት 21 ስንክሳር ድማ ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አማላድነት አዶነት ጣዕመ ፍቕሪ ናይ ወላዲት አምላኽ መስኩላትና ይኹን አሜን። ስንክሳር 21 ለካቲት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንቋዕ ናብ ናይ ቅዱስ አናሲሞስ ሐዋርያን ናብ ናይ እመቤትና ቅድስት ድንግል ማርያም በዓል በሰላም አብጽሐና አሜን። ቅድስት ድንግል ማርያም አደ አምላኽ እመብርሃን ድንግል ማርያም በሰለስተ ወገን በስጋ ብነፍሲ ብልቦና ድንግል በሰለስተ ወገን ካብ ሃልዮ ካብ ነቢብ ካብ ገቢር ንጽህቲ ከይጸነሰት ኣብ ጊዜ ጽንሰታን ድሕሪ ጽንሰታን ድንግል ንጎይታ ከይወለደት ኣብ ዝወለደቶ ጊዜን ምስ ወለደቶን ድንግል ክትከውን ከላ አደን ድንግልን እውን ምዃና አሚንና ንመስክር። እመቤትና ካብ ኩሉ ፍጥረት ንላዕሊ ክብርትን ንእድትን እያ። ሊቃውንቲ አበው ከም ዝመሃሩና በዚ ዕለት ከምዚ ኢልና ንጽሊ። ረሲ ፍና ትህትና አእጋርየ ይሁሩ ትዕቢትሰ ለአምላክ ጸሩ። ኦ እመቤተይ ትዕቢት አምላክ ይጸልእ እዩሞ ንአእጋርና ብትሕትና ከም ዝኸዱ ግበሪ። ጣዕመ ፍቕራ ናይ ወላዲት አምላኽ ቅድስት ድንግል ማርያም አዴና አደ ጎይታና መስኩላትና ይኹን አሜን። ከምኡ ድማ ቅዱስ አናሲሞስ ሐዋርያ ኣብ ዘመነ ሐዋርያት ምስጉናት ካብ ዝነበሩ አበው ሓደ ቅዱስ አናሲሞስ እዩ። ስለ ቅኑዕ አገልግሎቱን ጽቡቕ ጓስነቱን አቦታትና ሐዋርያት ኣብዚሖም ኣብ ቁነንኦም መስኪሮምሉ እዮም። ንሱ ካብ ናብራ ሓጢአት ናብ ዘለዓለማዊ ናይ ቅድስና ህይወት ዝመጸ እዩ። እዚ ከመይ እዩ እንተበልና ኣብ ከተማ ሮሜ ዝነብር ፊሊሞና ዝበሃል ሓደ በዓል ጸጋ ነበረ። እዚ ሰብ ብስብከት ናይ ቅዱስ ጳውሎስ አሚኑ ክርስቲያን ስለ ዝኾነ ብመንፈሳዊ አገልግሎት ተጸምደ። ነገር ግን ካብ ማእከል አገልገልቱ ዘይኣመነ ሓደ ሰብ ነበረ። ተጽዕኖ ኣይገብረሉን ኢሉ ሱቕ በሎ። ግን ክርስትና ክርድኦን መንፈሳዊ ተልእኾ ናብ ዝኸደሉ ስፍራ ይወስዶ ነበረ። አገልጋሊኡ ግን ኣብ ክንዲ ምልዋጥ ስርቂ ለመደ። ካብኡ ሓሊፉ ድማ ናይ ኣሕዳሪኡ ናይ ፊሊሞና ገንዘብ ሰሪቑ ናብ ሮሜ ጠፊኡ ተመልሰ። ቅዱስ ፊሊሞና ድማ ስለ ገንዘቡ ዘይኮነስ ስለ ህይወት ናይዚ መንእሰይ ሓዘነ። እቲ ሰሪቑ ዝጠፍአ አገልጋሊ ግን ኣብ ከተማ ሮም ክመላለስ ከሎ ስብከተ ወንጌል ሰምዐ። እቲ ሰባኺ ድማ ብርሃነ ዓለም ቅዱስ ጳውሎስ ነበረ። ኮፍ ኢሉ ክመሃር ከሎ ልቦናኡ በሪህሉ ተጣዓሰ። ናብዚ ቅዱስ ሐዋርያ ቀሪቡ ከዓ ሓጢአቱ ተናዚዙ ተጠመቐ። ካብታ ዕለት ጀሚሩ ከዓ ብርቱዕ ክርስቲያን ኮነ። ኣብ ቁሩብ ጊዜ ድማ ዝተግሀ ሰባኺ ሩህሩህ ጓሳ ኮነ። ንፈጣሪኡ ከዓ ደስ ኣበለ። ነገር ግን ስለ ሓደ ነገር ፈጺሙ ይሓዝንን ይትክዝን ነበረ። ናይ ቀደም ኣሕዳሪኡ ቅዱስ ፊሊሞና ከምዝ ሓዘነሉ እናፈለጠ ሱቕ ምባል ስለ ዘይከኣለ ንመምህሩ ንቅዱስ ጳውሎስ ነገሮ። ኣብቲ ጊዜ ሐዋርያ ጳውሎስ ብእስራትን ግርፋትን ይሳቐ ነበረ። ኣብሮም ከሎ ድማ ሓጻር ክታብ ደብዳቤ ጽሒፉ ነዚ ወዲ መዝሙሩ ሂቡ ናብቲ ናይ ቅድም ኣሕዳሪኡ ናብ ፊሊሞና ለኣኾ። እዛ ጥማር ክታብ ክሳብ ሎሚ ምስ 81 መጽሕፍቲ ካብ ናይ ቅዱስ ጳውሎስ 14 መልእኽትታት ከም ሓንቲ ኮይና ተቖጺራ ንጥቀመላ። እዛ ክታብ ብጣዕሚ ሓጻር እኳ እንተኾነት ምስጢራ ግን ሰፊሕ እዩ። እዚ ዝተለኣኸ ክርስቲያን ድማ ነዛ ክታብ ወሲዱ ንቅዱስ ፊሊሞና ነቲ ናይ ቅድም ኣሕዳሪኡ ኣረከበ። ቅዱስ ፊሊሞና ድማ ብደስታ ሓቂፉ ሰዓሞ። እዚ ተለኣኸ ሰብ ድማ ኣብ ኣከባቢኡ ኣገልጊሉ ናብ ቅዱስ ጳውሎስ ተመልሰ። ወዲ መዝሙሩ ኮይኑ ድማ ብዙሕ ኣገልገለ። ቅዱስ አናሲሞስ ማለት ናይ ቀደም ናይ ሰብ ኣገልጋሊ፣ ሎሚ ናይ ክርስቶስ ባርያ፣ ቀደም ሰራቂ፣ ሎሚ ግን ኣባጊዑ ዝርህርህ ክርስቲያን እዩ። ኣብ 67 ዓመተ ምህረት ንቅዱስ ጳውሎስ ምስ ሰየፍዎ ንዕኡ ከዓ ኣሳዲዶም ኣሳቅዮም ኣህዛብ ቀተልዎ። ኣብ ሰማይ ድማ ናይ ሃዋርያነትን ናይ ሰማዕትነትን ኣክሊል ተጎናጸፈ። እታ ዝተለኣኸት መልእኽቲ ድማ ጢሞቴዎስ ምዕራፍ 4 ካብ 6 ሳብ 8 ፊሊሞና ድማ ምዕራፍ 1 ካብ 1 ክሳብ 25
በረከት ቅዱሳን ይኽፈለና አሜን። ክነንብቦ ንኽእል ኢና። አሜን። ለካቲት 21 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አናሲሞስ ሐዋርያ፣ አባ ዘካርያስ ዘሃገረ ስሃ፣ አባ አካኪዮስ ጻድቅ፣ አባ ገብርኤል ሊቀ ጳጳሳት፣ አባ ገብርኤል ናይ ኢትዮጵያ ጳጳስ። ወርሓዊ በዓላት ድማ ቅድስት ድንግል እመቤትና ማርያም፣ አበው ጎርጎርዮሳት፣ አቡነ ምእመነ ድንግል፣ አቡነ ዓምደ ስላሴ፣ አባ አሮን ሶርያዊ፣ አባ መርትያኖስ ጻድቅ። በረከቶም ምስ ኩላትና ይኹን አሜን። ዝወደቐ ዝነጠበ በአፈ ኩሎም ቅዱሳን ድጓ መላእክት ታረመለይ ካብ አናበባ ካብ ቃላት ካብ ፊደል ዘውደቕክዎ አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ አሜን። ካብ ፍቕሪ ቅዱሳን ካብ ምስጋና እግዚአብሔር አይፍለየና አሜን። ወአሜን ለኩሎም መላእክት ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበኒ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚኦ ውስተ መንሶት አላትነነ ወባልሃንን ኩሉ እኩይ መዚአኪት መንግሥት ኃይሉ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስለኪ ሰአሊ ወጸልይ ምህረተ ወእንቲአነ ምህረተ ምድረ አቃዚት ሀበ ፍቅር ወልቺ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ተማኅፀነ መክራንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን